ሰላም፣ ከመይ ትውዕሉ ክቡራት ሰማዕትና? ብሃርመኒ ሚድያ ንሎሚ ዓርቢ 31 መጋቢት ዝተዳለወ ሓፀርቲ ዜናታት ሃገራት ኖርዲክ እንሆ። ብኣርእስታቶም ፍልም። ኣብ ሽወደን ብዘይሕጋዊ ኣገባብ ዝነብሩ ሰባት ንምልላይ ምዝገባ ህዝቢ ክካየድ እዩ። ጎነፃዊ መጥቃዕትታት ወሲኹ፣ ዝበዝሑ ግዳያት ከኣ ደቂ ተባዕትዮ ምዃኖም ተገሊጹ። ኩባንያ ቦርድ ኤሪክሰን ካብ ተሓታትነት ምውጻእ ዝብል ሓሳብ ንኻልኣይ ግዜ ተቃውሞ ኣጋጢምዎ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። መንግስትን ሰልፊ ዴሞክራስን ልክዕነት ምዝገባ ህዝቢ ሽወደን ንምርግጋጽ ውጥን ከም ዘለዎም ኣፍሊጦም። ምዝገባ ህዝቢ ምምሕያሽ ኣብ ሽወደን ብዘይሕጋዊ ኣገባብ ዝነብሩ ሰባት ንምሓዝ ሓጋዚ ምዃኑ ሰልፊ ዴሞክራሲ ሽወደን ገሊጹ ኣሎ። ንብዝሒ ህዝቢ ብዝምልከት ሕጂ ዘሎ ኩነታት ክምርምር ንኤጀንሲ ቀረጽ ሽወደን ዕማም ከም ዝተዋህቦ ሚኒስተር ፋይናንስ ኤልሳቤጥ ስቨንሶን ኣመልኪታ። ልክዕነት ቆጸራ ህዝቢ ንምርግጋጽ ዘኽእሉ ሓደስትን ስሉጣትን ኣገባባት እንተለዉ ክርኢ እውን ተላብያ ኣላ። ኣብ ሽወደን መን እዩ ዝቕመጥ ዘሎ ዝብል ሕቶ ብግቡእ ምምላስ ኣካል ናይቲ ኣብ መንጎ መንግስትን ሰልፊ ዴሞክራሲ ሽወደንን ዝተበጽሐ ስምምዕቲ ዶ ኮይኑ? ኤጀንሲ ቀረጽ ሽወደን ምስ ፖሊስ፣ ኤጀንሲ ስደተኛታትን ኣገልግሎት ጸጥታን ብምዃን ነዚ ዕዮ ከም ዘሳልጦ ክግበር እዩ። ብመሰረት እዚ ዕማም ሓደስቲ ዝኣተዉን ሓተቲ ዕቑባን ምጽራይ ቁጽሪ ኮኦርዲኔሽን ክግበረሎም እዩ። ካብ ዝመጽእ ባሕቲ ግንቦት ኣትሒዞም ከኣ ፖሊስ፣ ኤጀንሲ ስደተኛታት ከምኡውን ኣገልግሎት ጸጥታን ብዛዕባ ሕቶ ዕቑቦም እተነጽጉ ኮነ ፍቓድ መንበሪ ዝተዋህቡ ኣመልኪቶም ንኤጀንሲ ቀረጽ ሽወደን ጸብጻቦም ከቕርቡ እዮም። ብዘይካዚ ኤጀንሲ ቀረጽ ሓደ ሰብ ኣበይ ይነብር ኣሎ ዝብል ሕቶ ኣመልኪቱ ምቋም ግዴታታት ክሰርዕ ተኽእሎታት ከም ዘሎ ተመልኪቱ። ዝበዝሐ እዚ ኤጀንሲ ዝደልዮ ዘሎ ሓበሬታ ካብ ምዝገባ ህዝቢ ዝመጽእ እኳ እንተኾነ፣ ካብ ማዕጾ ናብ ማዕጾ እናኳሕኳሕኳ ሓበሬታ ምድልዳል እውን ኣብዚ መስርሕ እቱ ምዃኑ ሚኒስተር ፋይናንስ ኤልሳቤጥ ስቨንሶን ወሲኻ ሓቢራ ኣላ። ከምዚ ዓይነት ኣገባባት ብገለ ወገናት ይንቀፍ ኣሎ። ከምዚ ዓይነት ዕማም ኣማኢት ሚልዮናት ኮሮና ወጻኢ ምግባር ዝሓትት እዩ ክብል ኣብ ሚኒስትሪ ፋይናንስ ሽወደን ምትእስሳር ዘለዎ ጉጅለ ፓብሊክ ኢኮኖሚክስ ቅሬትኡ ኣስሚዑ ኣሎ። እንተኾነ ግና መራሒ ሰልፊ ዴሞክራሲ ዪሚ ኤክሶን እዚ ወጻኢታት ምስ ኣገዳስነት እቲ ዕማም ዝዳረግ እዩ ብምባል እቲ ዕዮ ክድፍኣሉ ምዃኑ ገሊጹ ኣሎ። ናይ መወዳእታ ግጥም ሻምፒዮና ኣይስክሪም ኣብዚ ሰሙን ኣብ ስቶክሆልም ተኻይዱ። ኣብዚ ውድድር ካብ መላእ ሃገር ተጻርዮም ዝሓለፉ 24 ተወዳደርቲ ኣብ ኣርባዕተ ምድባት ተወዚዖም ተሳቲፎም ኣለዉ። ዓሚ ሻምፒዮን ዝነበረ ኬኒ ማተን ዳኛ እቲ ውድድር ኮይኑ ኣሎ። ንሱ ንተወዳደርቲ ብዝሃቦ ማዕዳ፣ "ለብኹም እንታይ ይብል ኣላ ስምዑ፣ መሃዝነትኩም ኣማዕብሉ፣ ተስፋ እንተዘይቆሪጽኩም ሻምፒዮን ክትኮኑ ኢኹም" ኢሉ ኣሎ። እቲ ናይ ዳንነት ዕዮ ብልቦና ዝካየድ እኳ እንተኾነ፣ ኩሉ ዝተማልአ ምዃኑ ንምርግጋጽ ቅርጻ እቲ ስራሕ እውን ከም ዝረአ ማተን ወሲኹ ገሊጹ ኣሎ። "ንሰዓራይ ጥዕም ምስ ኣበልካ ኢኻ ተለልዮ፣ ኣዝዩ ቀሊል እዩ ዝመስለኒ" ኢሉ። እዚ ውድድር ኣብ ኣርባዕተ ምድባት ዝተኸፍለ ኮይኑ፣ ሓደ ካብዚ ኣይስክሪም ብናይ ገዛ ርእሶም ምህዞ ንኸቕርቡ ንተሳተፍቲ ዘተባብዕ እዩ። ዝሓለፈ ዓመት ኣብ ሽወደን 116 ዝኾኑ ንሞት ምኽንያት ዝኾኑ ጎነጻዊ መጥቃዕትታት ከም ዝተኻየዱ ካብ ሃገራዊ ቆንስል ምክልኻል ገበን ብሮ ዝተረኽቡ ሓደስቲ ኣሃዛት ኣመልኪቶም። እዚ ምስ ዓመተ 2021 እንክወዳደር ብሰለስተ ዕጽፊ ዝዓቢ እዩ። 93 ካብዞም ግዳያት ሰብኡት ወይ ድማ ኣወዳት ክኾኑ እንከለዉ፣ 23 ከኣ ደቂ ኣንስትዮ እየን። ዝበዝሑ ግዳያት ዕድሚኦም ልዕሊ 18 ክኾኑ እንከለዉ፣ ሸሞንተ ትሕቲ ዕድመ ከም ዘለዎም ጸብጻብ ብሮ ኣመልኪቱ። ኣብ ዝሓለፈ ዓመት ብብረት ዝግበር ጎነጻዊ ሞት ምውሳኹ፣ ዘቤታዊ ጎነጽ ግና ምጉዳሉ እቲ ቆንስል ወሲኹ ገሊጹ ኣሎ። ዝበዝሐ ወስኽ ጎነጽ ኣብ ደቡባዊ ክፋል ሽወደን ተመዝጊቡ ኣሎ፣ ብመሰረት ጸብጻብ ሬድዮ ሽወደን። ወነንቲ ብርኪ ንቦርድ ኩባንያ ኤሪክሰን ካብ ተሓታትነት ምውጻእ ዝብል ሓሳብ ሎሚ እውን ንተኸታታሊ ካልኣይ ዓመት ተቃዊሞም። እዚ ድምፂ ዝተዋህበ ብቕድሚ ትማሊ ኣብ ዝተኻየደ ዓመታዊ ኣኼባ እቲ ኩባንያ እዩ። ካብ ተሓታትነት ምውጻእ ፍሉይ እማመ ምምሕዳር ኮርፖሬት ሽወደን ኮይኑ፣ ኣባላት ቦርድ በቲ ኩባንያን ኣውፈርቱን ከይክሰሱ ዝገብር ኣሰራርሓ እዩ። ኣብዚ ጉዳይ ኣይፋል ክብሉ ካብ ዘድመጹ ሓደ ማሕበር ሰብ ብርኪ ሽወደን እዩ። ኣይፋል ክብሉ ዘድመጹሉ ምኽንያት እቲ ኩባንያ ኣብ ዒራቕ እንታይ ከም ዝፈጸመን ውሽጣዊ ጸብጻቡ ከኣ ንህዝቢ ቃልዕ ከይከውን ዝወሰኑን መን ምዃኖም ኣመልኪቱ ኣዝዩ ውሱን ሓበሬታ ጥራይ ስለ ዘለዎም ምዃኑ ሓላፊ እቲ ማሕበር ገሊጹ ኣሎ። ኤሪክሰን ኣብ ዒራቕ ንግብረ ሽበራዊ ጉጅለ ዳዕሽ ጉቦ ብምሃብ ብዝተተሓሓዘ ተጠርጢሩ ኣብ ከቢድ ሽግር ምህላው ዝፍለጥ እዩ። ጸብጻብ ካብ ምጅማር ናይ ዝሓለፈ ዓመት ጋዜጠኛታት ሕቶታት ከቕርቡ ምስ ጀመሩ እዩ ቃልዕ ወጺኡ። ኩባንያ ኤሪክሰን ነዚ ጉዳይ ንሰብ መዚ ብዘይምሕባሩ ኣብ ኣሜሪካ ቢልዮናት ኮሮና ከም መቕጻዕቲ ምኽፋሉን፣ እዚ ድማ ኣብ ወነንቲ ብርኪ ሻቕላ ፈጢሩ ምህላውን ሬድዮ ሽወደን ጸብጺባ ኣላ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ጋዜጠኛ ዎል ስትሪት ጆርናል ኢቫን ገርሾቪች ብስለያ ተኸሲሱ ኣብ ትሕቲ ቀይዲ ኣትዩ። ምኩርን ዜናታት ሩስያ ዝጽብጽብን ገርሾቪች ብቕድሚ ትማል ረቡዕ ኣብ ትሕቲ ቀይዲ ክኣቱ እንከሎ፣ ኣብታ ካብ ሞስኮ ብወገን ምብራቕ 1600 ኪሎ ሜተር ርሒቓ ትርከብ ከተማ ያከንትብራ ኣብ ስራሕ ምንባሩ ሬድዮ ቢቢሲ ጸብጺባ። ኣውቲስቲኡ ኣብ ሓደ ቤት መግቢ ኣብጺሕዎ ምምላሱን ድሕሪ 2 ሰዓታት መስመር ሞባይሉ ከም እተዓጽወን እታ ሬድዮ ወሲኻ ኣመልኪታ ኣላ። ዋይት ሃውስ ነዚ ቅየዳ ብትሪ ከም ዝቃወሞ ገሊጹ ኣሎ። ባይቶ ሩስያ ክረምሊን ጋዜጠኛ ገርሾቪች ገበን እናፈጸመ ከም እተረኽበ እኳ እንተገለጸ፣ ዎል ስትሪት ጆርናል ግና ነዚ መግለጺኡ ሓሶት እዩ ክብል ኣዋዲቕዎ ኣሎ። ገርሾቪች ብትእዛዝ ሰብ መዚ ኣሜሪካ ይንቀሳቐስ ምንባሩ፣ ብዛዕባ ንጥፈታት ምክልኻል ሩስያ ስኑዳት ሓበሬታታት ናብ መንግስቲ ኣሜሪካ ከም ዘቐበለን ብምጥቃስ፣ ወኪል ድሕነት ሩስያ ብስለያ ከሲስዎ ኣሎ። በዚ ድማ ወኪላት ድሕነት ሩስያ ንገርሾቪች ሎሚ ዓርቢ ኣብ ሞስኮ ናብ ዝርከብ ቤት ፍርዲ ወረዳ ሌፎቶሮቭ ከም ዝወሰድዎን ክሳብ ግንቦት 29 ኣብ ትሕቲ ቀይዲ ክጸንሕ ከም ዝኣዘዙን ተፈሊጡ። ጋዜጠኛ ገርሾቪች ነቲ ወንጀል ኣይፈጸምኩን ክብል ናይ እምነት ክሕደት ቃሉ ሂቡ ኣሎ። 31 ዝዕድሚኡ ገርሾቪች ብናይ ወጻኢ ጋዜጠኛታት ቢቢሲ ብጽቡቕ ዝፍለጥ ሰብ እዩ። ኤዲተር ዜና ሩስያ ስቲቭ ሮዘንበርግ፣ ገርሾቪች ኣዝዩ ዲሲፕሊን ዘለዎን ንፉዕን ጋዜጠኛ እዩ ብምባል ይገልጾ። ዝናኾነ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብማእሰርቲ ገርሾቪች ምሽቓሉ ገሊጹ። ኣብ ሩስያ ናይ ስለያ ወንጀል ምፍጻም ክሳብ 20 ዓመት ከቕጽዕ ከም ዝኽእል ጸብጻባት የመልክቱ። እምበኣር ክቡራት ሰማዕትና፣ ንሎሚ ዓርቢ 31 መጋቢት ብሃርሞኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።